ሳዱ ሓወይ፣ ንዓይን ንማማይን ሱዳን ገዲፈ ሊብያ ኸይደ ካብ ዝብለና ድሮ ሓደ ወርሒ ኣቑጺሩ ነበረ። ቤትና ሰሓቕ ተሓሪምዎ፣ ጽምዋ ሰፊኑ። ብወገነይ ተስፋ ቆሪጸ ኣብ ዓራት ተደርቢኻ ምውዓል ስርሐይ ኢለ ተታሒዘዮ። ኣብዛ ሕዚ ሕሞት ብጥንቅልዒተይ ደቂሰ ናብ ናሕሲ ገዛና ናብ ላዕሊ ይጥምት ኣለኹ። ነተን ብንብዓት ባዕዚዘን ዝወርሓ የዒንተይ ናብ ላዕሊ ምስ ሰደድክወን፣ ኣብ ሓንቲ ብበዝሒ ቀዳዳት ዝነበረት ክፋል ናብ ዚንጎ ገዛና ዓለባ። ከይትግረሚ ድያረይ፣ ኣብ ውሽጢ ገዛና ኮይንካ ናብ ላዕሊ ብምጥማት ንሰማይ ትሪኦ ኢኻ። ሳዱ ሓወይ፣ ነዘን ቀዳዳት ክሽፍን ዶ ይኸውን ተሰዲዱ ይኸውን ክብል ይሓስብ። ድሕሪ ኣቦይ ኣብ ኲናት ምስውኡ ኣብ ቤትና ብዙሕ ጸገማት ተፈጠሩ። ኣቦይ ማዕረ ብጅግንነት ክስዋእ ከሎ፣ ኣነ ጓል 11 ዓመት፣ ሳዱ ሓወይ ድማ ወዲ 16 ዓመት ነይሩ። ማማይ ኩሉ ጭንቕ ኣቢልዋ፣ ንዓና ክተዕቢ ድማ ዘይፈተነቶ ስራሕ ኣይነበረን። ገዛ እንዳ ሰብ ምጽራይ፣ ሕጽቦ ክዳውንቲ፣ ኢድ ስራሕትን ካልኦትን ፈተነት። ዋላ ከምዚ እናገበረት ተፈለዪ ለውጢ ኣይነበረን። ሳዱ ቅጭነይ ግን ቀልጢፉ ጎሪሑ፣ ንማማ ክሕግዛ ድማ እጅግኡ ሰብሲቡ ንግዳም ገጹ ነቐለ። ድያረይ፣ ግደ ሓቂ ሳዱ ሓወይ ሎሚ ኣይኮነን ተሰደደ። ሎሚ ኣርሒቑ ስለ ዝተሰደደ ጥራሕ እዩ። ካብ ብንእሽተንኡ ክሰርሕ በሃልን ጻዕራምን ቅጭን ሓው ነይሩኒ። ናብራ ገዛና ቁሩብ ክመሓየሽ ጀሚሩ። ድያረይ፣ ሳዱ ሓወይ ዓይኒ ገዛና ኮይኑ፣ ንዓይ ዓብዪ ሓወይን ኣቦይን ነይሩ። ንማማይ ከኣ እሞ ብኹሪ ወዳን ሰብኣያን። ሓደ እዋን ድሕሪ ቀትሪ ንብዓተይ ጸረር እናበልኩ ንገዛ ክመጽእ ኣብ ዓይኒ ገዛና ኣትየ። ድያረይ፣ ኣብ ዓይኒ ሳዱ ሓወይ ኣትየ ንምባል እየ ደልየ። እንታይ ኮንኪ ትነብዒ ኣለኺ? ኢሉኒ። ሳንጣይ ደርብየ ናብ ዓራት ምስ ወደቕኩ፣ ናይቲ ናይ ዓራትና ብኣፍ ልበይ ስለ ዝወደቕኩ መጠናዊ ቃንዛ ተሰምዐኒ። ዕድመ ጉብዝናይ ኣሃዱ ኢለ ዝጀመርኩሉ ዝነበርኩ ግዜያት ነይሩ። መቸም ጓል ብዛዕባ ከም ኣብ መጀመርታ ጉብዝናኣ ዘሎ ለውጥታት ክትዛረቦ ዘሕፍራ ነገራት ክንደየናይ ከይህሉ፣ ንዓይ ከኣ ኣብዚ ይኣኽለኒ፣ ካብዚ ንላዕሊ ሓቦ ክብል ኣይከኣልኩን እየ። እናፈለጥካ ትሓተኒ ኣለኻ በልክዎ እናተገረምኩ። ቀጻሊ ድሕሪ ካብ ትምህርቲ ምፍዳሰይ ዝተሓላለኸኒ ወዲ ገዛውትና ነይሩ። ኣቤል ድዩ? ሓተተኒ። እወ፣ እንታይ ደኣ እናፈለጥካ ትሓተኒ? ተገምጢለ ሓተትክዎ። እንታይ እዩ ጸገሙ? ሎምኸ እንታይ እዩ ኢሉኪ? በለኒ ኢዱ ሰዲዱ ርእሰይ እናደረዘ። ድሮ ካብ ዓራተይ ተሲአ ኣብ ሰለፉ ተተርኢሰ ነበርኩ። ሎሚ ሓንቲ ንእሽቶ ባኮ ኣብ ኢዱ ሒዙ፣ ኣብ ቦርሳኺ እንተዘየእተኽዋ ኢሉ ወጢሩ ሓዘኒ። ብሕርቃን ንድድ በልኩ፣ በልክዎ። እታ ባኮ እንታይ ነይርዋ? ፍሽኽ ክብል ኣብ ዓይነይ ኣተወ። እንድዒ ዝፈለጥክዎ የለን። ስድነት ምዃኑ ግን ኣንዳዕዲዐ ይፈልጥ ነይረ እየ፣ በልክዎ። ብኸመይ እስከ ሓብርለይ? ሕቶታት በብሓደ ከውሕዘለይ ጀመረ። ትዝክሮ እንዲኻ? ዝሓለፈ ሰሙን መሓዙተይ ምሳይ ከለዋ ሰታሪት ምስ ፍዮሪ ኣጣቢቑ ክህበኒ ሕርድግ ኢሉ። ሽዑ ብሕርቃን ሕፍረትን ዝኾንክዎ ክነግረካ ኣይክእልን እየ። ብርሃን ዓይነይ፣ እሞ ኣፍቂሩኪ ከይከውን ደኣ በለኒ ክምስ እናበለ። ኪድ ስዲ፣ ጸረፍክዎ ከይተረድኣኒ። ንዓብዪ ሓወይ ምጽራፈይ ስክፍታ ተሰምዐኒ። ገሌና ልብና ፍቕሪ መሊኡ ቀምበልበል ኢሉ ከሎ ብልሳንና ክንብሎ የሽግረና። ስለዚ ኣብ ክንዲ ኣፍና ንኸፍት ብግብሪ ክንገልጾ ንቀዳደም። ምናልባት ኣቤል ድማ ፍቕሩ ብህያባት ክገልጸልኪ ደልዩ ይኸውን። ኣብ ሓደ ደረጃ ናይ ህይወትኪ ምስ በጻሕኺ፣ ካብ ፍቕሪ ኣቦን ሓውን ወጻኢ ፍቕሪ ካሊእ ወዲ ኣዳም ትብህግሉ ግዘ ክመጽእ እዩ። ማዕዳ ዝመስል ቁም ነገር ወስ ኣበለለይ። ዳሕራይ ምስ ተመርዓኹ በዓል ቤተይ ከማኻ ክኾነለይ እየ ዝደሊ። የዒንተይ ንብዓት መሊአን ከባቢየይ ብርቕርቕ ክብለኒ ጀመረ። መን ይፈልጥ፣ ኣቤል ምስ ዓበየ በዓል ቤትኪ ይኸውን። ኣብ ሕቑፍኡ ኣእትዩ ከዛርበኒ ጀመረ። ቢታንያ፣ ቢታንያ ዝብል ካብ ክሽነ ዝጥዕም ድምጺ ምስ ሰማዕኹ፣ ካብ ዝጸናሕክዎ ሓሳብ ተበራቢረ። ዝጸውዐኒ ሳዱ ከም ዘይኮነ ርግጸኛ ነበርኩ። ማማየይ እያ ነበረት። ናብ ክሽነ ሓሊፈ ኣብ ቅድሚኣ ጠጠው ምስ በልኩ፣ ፈለማ ኣብ ዓይነይ ዝኣተወ እንተ ነይሩ፣ ካብ መጎጎ ዝወጽእ ዝነበረ ትኪ እዩ። ጸዊዕኽኒ ዶ ማማይ? ሓተትክዋ። ጸዊዐክዋ፣ ኣፈይ ክሳብ ዝጭደድ ሓውሲ ቁጥዐ መለሰትለይ። በዓል ኣዴኺ ሳራ ከይመጻ ከለዋ ጣይታ ከውጽእ፣ ሎሚ ጣይታ ዝደልያ መዓት ዓማዊል ኣለዋኒ። እታ ሞባይል ትድውል ነይራ። ንዒ ኬድኪ ደሃይ ግበሪ ምስ በለትኒ፣ ካልእ ከይወሰኽኩ ደሃይ ደወል ክገብር ግምጥል በልኩ። ሞባይል ካብ ትመልኣሉ ዝነበረት ሰፈር ድሕሪ ምልዓለይ ከረጋግጽ ሰሌዳ ሞባይል ረኣኹ። ማማ፣ እዚ ደወል ናይ ዓድና ኣይኮነን፣ ናይ ሊብያ እዩ መስለኒ። ከረጋግጽ ናብ ክሽነ ምስ ኣተኹ ዝሓተትክዋ ነበረ። ማማይ ተቐቢላ ድሕሪ ምርግጋጽ እኹል ሓሳብ ከም ዘለዋ ስለ ዝዘከረት፣ መልጎም ደወል ጸቒጣ ክትድውል ጀመረት። ማማየይ ቀዲሙ ኣብ እዝነይ ዝበጽሐ ድምጺ ናብ ሳዱ ሓወይ ነበረ። ክልቴና ብሓጎስ ጭድድ ፍንጭሕ በልና። ማማየይ ከይላበወት ድንን ኢላ፣ "ተመስገን ፈጣሪ" ብምባል ኣብ መሬት ሰገደት። ማማየይ ከምኡ ጌራ ብሓጓስ ክትሰራሰር ርእየያ ኣይፈልጥን እየ። ማማየይ ከመይ ኣለኺ? ቤቲ ሓፍተይ ከመይ ኣላ? ሳዶር ሓወይ ሓተተ። ማማ ክሳብ ሕጂ ቃል ዝበሃል ኣየውጸትን። ጽቡቕ ዝወደይ፣ ይመስገን ፈጣሪ። እንትርፎ ናትካ ሻቕሎትን ፍርሕን። ጽቡቕ ኣለና ዝወደይ፣ ጽቡቕ ኣለና። ማማየይ ብሓጎስ ተለኺቱ ዝጸንሐ ልሳና ተኸፈተ። ኣብ እዝኒ ማማ ጽግዕ ኢለየ ዝሰምዕ ነይረ። ፈጥፈጥ ትብል ዝነበረት ሞባይል ሒዛ ዝነበረት ኢድ ማማየይ ምስ ረኣኹ ብድንጋጸ ክነብዕ ጀመርኩ። ማማየይ መዓረይ፣ ሳላ ጸሎትክን ጸሎት ባባን ብሰላም ሰሃራ ሰጊረ መሬት ሊብያ ኣትየ ኣለኹ። ድሮ ኸማን ቱራቡሉስ በጺሕና ምስ በላ ማማየይ ዕልልታ ደርጉሐቶ። ማማ ክትጽሊ ክሪኣ ቀንየ፣ እንተ ናይ ባባ ግን ምስ ፈጣሪ ብሓንሳብ ስለ ዘለዉ ክልምነሉ ከም ዝቐነየ እምነት ነበረኒ። ኣብ ገጽ ኣደይ ዝነበረ ዝተፈራረቐ ናይ ንብዓትን ሓጎስን ስምዒት ከብደይ በልዐኒ። ድያረይ፣ ታሕጓሰይ ዝጠዓመ እዩ። ኣብ ሓደ ግዘ ክትነብዕን ክትሕጎስን ምኽኣላ ኸኣ እሞ ዝመቀረ እዩ። ኣብ ማማ ድማ ነዚ ዝመስል ምስክር ተዓዚበ። ማማየይ ከይነገርኩኺ ኸይደ፣ ኣይትሓዝለይ። ሳዱ ሓወይ ይቕሬታ ክሓትት ሰማዕኽዎ። ካብ ቅድሚ ዓይንኺ ክኽወል ትቕበልዮ ኢለ ኣይሓሰብክዎን። ትቕበልዮ እውን ኣይኮንክን። ግን እንታይ ይግበር? ኩሉ ሻብ ንግሆ ጋሕጋሕ ናይ ሰብ በሪ እንዳንኳሕኳሕኺ ስራሕ ክትሓቲ እንተዘይሰሊጡኪ ድማ ገዛ ተመሊስኪ ጣይታ እናሸጥኪ ክተዕንግልና ይረኣየኒ። ማማየይ፣ ካብዚ ህይወት ኣገላጊለ ጽቡቕ ህይወት ክፈጥረልኪ እየ። ክንዲ ኣቦን ኣደን ኮንኪ ዝኣለኽና ይኣክል። መረብ ትረኽብሉ ግዘ ቀሪቡ እዩ። ዓዲ ስደት ገጽ ኣዴኻ ዘይተርእየካ ናብራ ሰበይቲ ኣቦ'ያ። ምስ ተዛረበ ሕንቕንቕ ክብሎ ተሰምዐ። ድራረይ ንስኻ ኣይትሕመቕ፣ ወይለ ደኣ ንኣኻ በይንኻ ዘለኻ ንስኻ እምበር፣ ንሕና ደኣ ክልቴና ዘይብሓንሳብ ዘለና እንታይ ከይንኸውን ኣቕሰነቶ። ሳዱ ሓወይ ብዝኸዶ ከይጠፍእ ክቱር ፍርሒ ኣለዎ። ኣብ መንገዲ ኸኣ ሰለስተ ሰሙን ጌርኩም ተወከሰቶ። እወ ማማየይ፣ ካብታ ይኸይድ ኣለኹ ዝበልኩላ ምሸት ከይተበገስና ብሎሚ ጽባሕ ኣደናጒምና ኣብረሀላ። ቤቲ ዓይነይከ ከመይ ኣላ? ደሃየይ ክሓትት ሰማዕክዎ። ጽቡቕ ኣላ ዝወደይ፣ ርኸባ ኢላ ሞባይል ኣቐበለትኒ። ከመይ ኣለኺ ቀጭነይ? ጥዑም ደሃይ ሓወይ ኣብ እዝነይ በጽሐ። ጽቡቕ ምቁር ሓወይ፣ እንትርፎ ናፍቖትካ፣ ዋላ ድምጸይ ከም ዝናፈቕክዎ ይምስክር ነበረ። ዋላ ኣነ ቤቲ ዓይነይ መለሰለይ። ኣብ ሓደ ግዘ ንባባ ከሲረ። ድሕሪኡ ድማ ሳዱ ሓወይ ከሲረ። ጓል ካብ ሓደ ሓዋን ወላዲኣን ካብ ምኽሳር ዝዓቢ ክሳራ ክገጥማ ኣይኽእልን እዩ። ንብዓተይ ናህሪ ወሲኹ ዘርባዕባዕ ክብል ጀመርኩ። ትምህርትኸ ከመይ ኣሎ? ካብ መንጎ ሓሳበይ ኮለፈኒ። ከይመለስኩሉ ከለኹ ግን ካሊእ ሕቶ ወሰኸለይ። ኢሂ፣ ኣቤለይ ሽግረከ ኣሎ ድዩ? ይላገጽ ከም ዝነበረ ርግጸኛ ነበርኩ። ከም ናይ ቀደም ዝሓፍረልካ እዩ ዝመስለካ ዘሎ። ዕጭ ኢለካ ኣለኹ ክብል ተዛረብኩ። ኣሰይ ሓፍተይ፣ ጎቢዛትለይ ማለት ድዩ? ክስሕቕ ሰማዕክዎ። ሃንደበት ግን ሰሓቑ ኣቋሪጹ እትብ ኢሉ ክዛረብ ጀመረ። ቤቲ ዓይነይ፣ ድሕሪ ገለ መዓልትታት መርከብ ክትድይቡ ኢኹም ኢሎምና ኣለዉ። ክቕጽል ሰማዕክዎ። ደሃይ ከጥፍእ ስለ ዝኽእል ኣይትሻቐላ ኢኽን። ሓወቦይ እንድርያስ ናይ ባሕሪ ገንዘብ ስለ ዝኸፈለለይ ጠጠው ኣይብልን እየ። ነደይ ድማ ኣብ ጎና ኮይንኪ ኣጽናዕንዕያ ኢኺ። ኣብ መንጎ ሞባይልና ሕሳብ ወዲኣ ቂም ቂም ኢላ ከይተፋነኽዎ ኣብ እዝነይ ተዓጸወት። እንታይ እዩ ክብለኪ ጸኒሑ? ማማ ሞባይል ምስ ኣቐመጥክዋ ተወከሰትኒ። ኣብ መጀመርታ ዝብላ ጠፊኡኒ ሕርበት እንተበለኒ፣ ጸኒሐ ግን ብዘይ ሕብእብእ ኩሉ ነገርክዋ። እታ ማርያም ባዕላ ትሓልዎ፣ እንታይ ክንብል ኮይና? ፈጣሪ ጸገሙ ርእዩ የቕልለሉ። ቁሩብ ተስፋ ዝሰነቐት መሰለት። ኣጆኺ ማማየይ፣ ኣምላኽ ኣይጋደፈናን እዩ ኢለ ብዓቕመይ ከጸናንዓ ሞከርኩ። ንዒ በሊ እዛ ጓለይ፣ በርትዒ፣ ሽምዓ ወልዒ ተላብያትኒ። ናብታ ዓመት ጣይታ ክተውጽእ ተመለሰት። ብዝበለትኒ መሰረት ናብ መደቀሲና ሓሊፈ፣ ኣርማድዮና ከፊተ፣ ሽምዓ ቅድሚ ምውጽኣይ ግን ሓንቲ ናይ ቀደም ስእሊ ናይ ባባን ማማን ኣብ ዓይነይ ኣተወት። ጻዕዳን ጸሊምን ዝሕብራ ስእሊ ኮይና፣ ባባን ማማን ኣብ ግዘ መርዕኦም ዝተሳእልዎ ነበረ። ማማየይ ቅጭንትን ንእሽተን ከላ ኣመና ምጭውትን ግረምቲ ተግርም መርዓትን ነይራ። ኣብ ክሳዳ ዝነበረ ወርቂ ኩትሻ ሎሚ ኣብ ክሳዳ የለን። ሳዱ ሓወይ ሱዳን ምስ ኣተወ ዝኸፍለሉ ስለ ዘይረኸበ ወርቃ ሸይጣ ከፊላትሉ። ንብዓት ክስዕረኒ ምስ ደለየ ናብ ዕቱብ ገጽ ባባ ምስ ረኣኹ ንብዓተይ ጠጠው በለ። ሓደ ረፋድ ሰንበት እዩ። ማማ ቤተ ክርስቲያን ኣርፊዳ ምስ ተመለሰት ቡን ክገብረላ ኣብ ምሽብሻብ ከለኹ ማዕጾ ገዛና ክኾኽኳሕ ጀመረ። ቤቲ ጓለይ ማዕጾ ክፈትዮ፣ ጣይታ ዝደልያ እየን ዝኾና ተማሕጸነትኒ። ናብ ማዕጾ በጺሐ ምስ ከፈትክዎ ማማ ሳራን ክልተ ሰብኡትን ኣብ ዓይነይ ኣተዉ። ማማ ሳራ ከመይ ኣለኽን? ሰላም ምስ በልክወን ሓተትክወን። ብጀካ ማማ ሳራ እቶም ካልኦት ስለ ዘይፈልጦም ንዐአን ጥራሕ ሰላምታ መጠኹለን። ኣለዋ ዶ ዝማም? መነጸረን ድሕሪ ምስትኽኻል ሓተታኒ። ኣላ ምስ በልክዎም ተመራሪሖም ኣተዉ። ማማይ ተሲኣ ባዕላ ቡን ክትሰርሕ ምሽብሻብ ኣተወት። ኣነ ግን ክርድአኒ ዘይኽእል ስምዒት ሒዙኒ ዓይኒ ዓይኖም ክጥምት ተኣኒደ ተረፍኩ። ዝማመይ ንዕ ኮፍ በሊ ደሓን። ማማ ሳራ ድሕሪ ምድማጸን ርእሰን ኣድኒነን ትም በላ። ሓቃያ ንዕነ ኮፍ በላ ብገዛ ምስ ጸናሕና ኢና። ሰይበት ዘር ዘበሉ በዓል ግርማ ኣቦ ክዛረቡ ረኣኽዎም። ማማይ ሽዑ ኩርሲ ስሕብ ኣቢላ ኣብ ጎኖም ተቐመጠት። ንዕለቱ ኣብ ቤትና ዝባላዕ ጽምዋ ነገሰ። ዝማም ኣቐዲሞም ተዛሪቦም ዝነበሩ ኣቦ ዳግማይ ልሳኖም ከፈቱ። ህይወት ወዲ ሰብ ኩሉ ሻብ ሸበድበድ ዝመልኣ እያ። ኣብቲ ዝንበረላ ሰማያዊ ተስፋ ክንዲ እምነት ንገብር፣ ነዛ ናይ ሕጂ ዘለናያ ሓላፊት ሽግር ጥራሕ ክንርኢ ከም ዘይብልና ምዒድና፣ ንስኺ ድማ ነዞም በራውር ደቅኺ ክትብሊ ሸዊት ዕድሜኺ ንዕኦም ለጊስክሎም። ሕጂ እውን ኩሉ ዝከኣለኪ ከም ትገብሪ ንፈልጥ ኢና። ኮይኑ ግን ሳዶር ወድና ሒዛ ዝነበረት መርከብ ባሕሪ ናብ ዓዲ ጥልያን ክትኣቱ ስለ ዝጠሓለት ዓሪፉ ኣሎ ምስ በላ፣ ኣነን ማማይን ተታሒዝና ብኣውያት ንቤትና ኣናወጽናያ።